زي دمت مدرخ إرتراويانيو دمت مدرخ بوانقع تغرينيا سولوس عربن سمزتن بقوزات رأي إرترا كاب ساعة شمونتك ساب ساعة الشعر تمشت عب حتير معبل بعسرت حموشتشحن كنت 245 كيلو هرتز وعب عسرت تشعر مترباند كمون فنوانا بساتلايت عب نايل سات 24 ساعات بعسرت حدا شحن 678 ميجا هرتز عب بولاريزيشن فيرتيكال ديمقراطيا ولوط المرقات ناب إرتراز فنو مدب راديو إرتراويانيو زي دمت مدرخ إرتراويانيو فابن سولوموني سلام كما يمسيهم كبرى سمعتنا نلومي سنبت 31 قنبت كلتشين عسرت حموشتن علتاون تمال عربي بزقات أمنا تكنيكاوت أقام زبخورنا يوم زيناتات وشتن وزعنا دالينا لكم لنا سناي مكتتال نمني لكم توتي البروجو وسقاس يا بربا قلسيات مطو مايك ماي دمدم الهبرشا مطو جمال ومناظر دول كسورو توتي لجلال مدرة فضات ناقلو أركر ديو توتي لدعدي بنا يو سلام عليكم من بلس مطانا اتمطانا تبينا ومن قياد قنانا وفجل بن دابا جايسات قبنا أركر ديو عملها تواتك الله تعالى مرة من 96 أقوال شيطان شره دول يندنقت ودول ينفره شوط بدكت لسيميت لما ترى من تره أبايا وأباي كتابر اللت قلاتي لاري لشارقا دني يتولب لرقاتي وقلوا الكراب داروا عقل دايدة لاتي وكربات جبا يا رديف سواتي ودمنت متت رديلت برامتي تتقالب إني فاتن لقيستي ودم للقارب ولا بيدي بولا لبو فارس انتون السالب وتقدم يا بالهوى من مال الطالب وكرباج ولا تنوبل كبد ما قد تتوالب كبودا للقيتا ما يتهيا يتفارق الدنيا للقيتا وقال رباي فاتو كايرت كدنت كريتا وقال برميتا مول الابجيج فيتا تكبيتا فايت كبرو بوكا اللاللول وكرباج بانجير دمع فراكلول أورو التمني تقل على التلول عوام بالله سيني أول باريد بلول وجيب لبدي بهمو هوان ولا يوب تفاقد وقل كيل استريلت مبوة طاقد ويكول عمس كلمة السنين قابتنا قد لا لا لببا قول يا بحروف تتاقد وعمل وجلت قاسر فتبكم قاقد
خرطومي أكابو مثل دلات قلينا مناقل ومدني دمانات لينا اتقدر بعدنا كدنتنا توهقينا طوربان مجانا يندبر توتيل علينا أروما وقر وتندلاي وهداليا ودرودي وهيا وتهميا مدروت وسمد وسنكاج وباروداتنا سواكن أقبلت بركات أتلينا باب شريفة تقر شرط أذكرنا وما كان جنة بلا تحمديلا من رينا حين وملائكة دب الرسول تالينا الرياض لما سمعت تقلا نكتت ودينا طبوك وليجيدانو باقا عمرا ورينا شوتا والغتانو ولكالت دينا فدرب وبن عمر موبايل تاقينا أركر ديو أركر ديو زي دمت مدرخ إرتراويان زين أنه كبرات تختاتلتي فلما بستاتو كابن بن إثيوبيان سودانن نابلع للسجرة إرتراويان سبتنياتات دق انستيو زورت زلو جويان عمتن بالعل نهري بالرخم الله وتحبيرو سرعة قدف كما أكل نايتي حزبن مرعادن عقلو تسابيبو كاب هاجر نخوت انزقورو زلو تعرتات عب عرزان شامبكون سفحتن زتوها هادو نقفاتات أكايدو هاجرات أوروبا نلعلي 4 حدستي إرتراويان سورياويان حاتت عقبة كقبلات طلب قريبو أهادو حلوة بحر عدد تليان أو وشت 24 ساعات تراي لعلي 4 شحن كل 300 سدتنياتات كاب مايات مأكلاي بحري أدحينو زرزر زينا أب كبابيتات متما ناي سودانن سجر تكزا ناي إثيوبيان كابن نابلع للسجرة إرتراويان سدتنياتات تكنستيو زورت زلو جويان عمتن أبزا حزنيا زلنا عمت بالعل نهري بالرخم اللاو منجتات تمت مدرخ كابتوم كبابيتات هاك عليهم من جداتنا بحبريتهم وشت إذا كنفار تقاربنا زلنا عام 2015 تراي 56 إرتراويان دق انستيو كاب جويتن أسجاجرتن بزوردن أكلاو عمتات هيوتن كمز سانا زاجيت العلي كل 100 سوسان كالوتون قديات صوتاو عمتات كمز خونا كردات خايلو الله بفلاي كاب إثيوبيا ناب السودان زمرحة إرتراويان سدتنياتات بتوم أب متحلال كبابيتات متمن تكزن سعري رمزلو أسجاجرتن أب جوانات إيدهم زحوسو أبلات زتن زتفلاليو بدلات كم زوردن زت حساسو من جتاتنا قديات تبدل زخنا زيجاتاتنا قدين فتح كنا ديلون دحنة كو حسن لننزبقس أكل زاجت بزي مهلاو تي تريوتات ناتعت في خيد مهلاو أجنزيبهم أبتم كبابيتات زركبات حلقت سبعونت زخونات كالات بحفشة جنافر العلواي وكيل سدتنياتات ودب حورات هاجرات دما بفلاي نخونتاتن دحنتنتن سدتنياتات كي سرحان كي طابقان بالعلوت حلفت تستا منجست السودان زتراغ تزعنوتاتي كايدلن مهلا وخفلتن كله إذ قداي زي عبز حتر أوان فتح كنا ديلون تزي تجيرو عبل الإرتراويان سدتنياتات زو السدو سقوم تتات النات حلال خمس وخمس خلو زتفلالي وجنات يتنقلو زبزحا كابتن صوتاو عامت زوردن إيرتراويان دق انستيو أب كل عد مع 10 سب 10 شوعات تزركبا غرازوت كم زخنا وسيهم زملكتو من جتاتنا قديات زي تيوف تكبار زخنا وجناتنا أبا سكاف أكلاون سنة أمراون تجمعت وري أن كم زركبا يتنبهو أسجاجرتن جويتن مثل على واتساب سلطان منجست السودان تتعقعو قبل على سدتنياتات كبادلون لعلمة أن جنزب كخعبتون مرعي لمد كوينو مهلا وزقلت كوينو أبيات تصحفة العلواي وكل قداي سدتنياتات ودب حورات حجرات زركب وسرحتنياتاتون أبزتوعشت بلشونا آتيوم بمهلاوم إرتراويان سدتنياتات تجع زي باللهم تعرفهم كم زلوي زنجر تمساسلت عمتات بتوم ما بحلوات دوبات زركبو إيرتراويان ميليشياتات دوباب لعلز سجرة زيجاتاتنا يفتزم كم زلون وسيهم زق على عمن جتات تمت مدرخ استكبارات زي بسرعة قدف دقف تغيروا له كزايد الرقم هلاو أتحساسيبهم بخالق وجن توم أب هجرية من زت أبا أقول لهم تجع سينهم أبا سكا في كونتات زركبو إيرتراويان سدتنياتات مس تفلالي أسب أويان وكيلات ترخيبهم بمن قد السودان ناب إثيوبيا كأتو أمارات إتات كم زلوهم أبزغنيات زي مستم لعلخلت تشح كاب ليبيا ناب هجرهم زتملسو إثيوبياويان تتاجعهم زاتو وحدات إيرتراويان أجنزيبهم
ቶም ዜጋታት ኣብ ሓበሬቶኦም ስርዓት ህግደፍ ንጸገማት እቲ ኣብ የመን ተኸሲቱ ብዘሎ ጸጥታዊ ውድቀት ኣብ ሽግር ዝርከብ ኤርትራዊ ስደተኛ ጓኒይዎ ከም ዘሎ ብምምልካት ኣብ የመን ዝርከቡ ኤርትራውያን ምስተን ኣብቲ ሃገር ዝነጥፋ ዘለዋ ሰብኣውያን ማሕበራት እናተላዘቡ ዘሎ ናይ ድሕነት ኣማራጺታት ክጥቀሙሉ ተላብዮም ኣብ የመን በኣማይት ዝቁጸሩ ኤርትራውያን ስደተኛታት ዝጣበቐሎም ወገን ሲኢኖም ግዳያት ጭውያን በደላትን ይኾኑ ከም ዘለዉ ዝፍለጥ ኮይኑ ብፍላይ እቲ እስላማዊ ስርዓት ክምስርት ዝቃለስ ዘሎ ጥሩፍ ምንቅስቓስ ዳዒሽ ኣብቲ ሃገር ሰረቱ የደልድል ከም ዘሎ ይግለጽ ብምህላው ኣብ ልዕሊ እቶም ኤርትራውያን ስደተኛታት ተራባሕ ጸገማት ከይወርድ ተሰጊኡ ከም ዘሎ እዩ ዝንገር ስርዓት ህግደፍ ከም ኣካል ናይቲ ህዝቢ ንምርዓድን ዓቕሉ ጻቢቡ ካብ ሃገር ንኽወፅእን ዝገብሮ ዘሎ ጻዕርታት ብ28 ጉንበት 2015 ኣብ ዓርዛን ሻምበቆን ሰፋሕትን ዝተዋሃሃዱን ግፋታትን ተፍትሽን ከም ዘካየደ ተገሊጹ ነቲ ፍጻሜ ዝተኸታተሉ ምንጭታትና ኣብ ዘመሓላለፉልና ሓበሬታ ኣብቶም መናድቕ መንበር ኣባይቲ ነጢርካ እናእተኻ ዝተኻየዱ ግፋታት ቁፅሮም ዛጊት ዘይተነፀረ ሓያሎ ነበርቲ ከም ዝተገፉን ኣብ ባህላዊ ዕደና ወርቂ ዝነጥፉ ዝነበሩ ነበርቲ እውን ምስኦም ዝነበረ ገንዘብን ዘይተፃረየ ወርቅን ተመንዚዖም ናብ ዘይተፈልጠ ከባቢ ከም ዝተወስዱ ክፍለጥ ተኻኢሉ ኣሎ ዝተራሰየ ገንዘብቶም ኣብ ሰዓታት ወጋሕታ ዝተወስዱ ዜጋታት በቐጥታ ኣብ ኢድ ሓለፍቲ ከም ዝኣተወ ዘመልከቱ ምንጭታትና እዚ ተርእዮታት እዚ ከም ቅቡል ተወሲዱ ይስርሓሉ ከም ዘሎን ሓያሎ ወተሃደራውያን ሓለፍቲ ንብረት ህዝቢ ኣብ ኢዶም ንምእታው ብተናፀል ዝእዝዝዎ ግፋታት ልሙዳት ተርእዮታት ኮይኖም ምህላዎምን ኣተሓሳሲቦም ኣብ ተዛማዲ ዜና ኣብ ከተማታት ባረንቱን ከረንን ዝርከቡ ሰብፀጋ ብኣባላት እታ ብባዶ ሓሙሽተ ትፍለጥ ናይ ስለያ ኣሃዱ እናተለቕሙ ይእሰሩ ከም ዘለዉ በዚ ካብ 26 ጉንበት 2015 ዝፈለመ ምእሳር ድማ ዛጌት ልዕሊ 15 ሰብ ሃብቲ ተኣሲሮም ናብ ዘይተነፀረ ቦታ ተወሲዶም ምህላዎም ተፈሊጡ ኣሎ እዚ ሰብፀጋ ዝኾኑ ንጹሃን ዜጋታት ናይ ምእሳር ስጉምቲ ቅድሚ 2 ወርሒ ኣብ ከተማ ተሰነ ኣብ ልዕሊ ዝርከቡ ነጋዶ እውን ከም ዝተወስተ ዘዘኻኸሩ ምንጭታት ድምፂ መድረኽ እቶም ነጋዶ ንናይ 1 ሚልዮን ናቕፋ ዋሕስ ተኺሎም ክልቀቑን ኣብ ናይ ኮንትሮባንድ ንጥፈታት ከይዋፈሩን ተሪር ሳዕቤን ዘለዎ መጠንቀቕታታት ድሕሪ ምውሃቦም ሻቡ ናብ መደበራት ታዕሊም ክወርዱ ከም ዝተገብረ የረድኡ ከም ሳዕቤኑ ኩልንትናዊ ቁጠባዊ ንጥፈታት ከተማ ተሰነይ ደስኪሉ ዝርካቦም ነጋዶኣ ካብቲ ብኣባላት ስለያ እንዳ 65 ዝመጾም ቀጻለ ስግኣት ንምኽዋል ናብ ጎረቤት ሃገር ሱዳን ይሃድሙ ከም ዘለዉ እዩ ዝንገር ኣብ ዞባ ጋሽ ባርካ ዝርከቡ ነጋዶ ነቲ መንግስቲ ብሰንኪ ሓሊኽዎ ዘሎ ቀረብ ሓለኽቲ ነገራት ዝሳቐ ዘሎ ህዝብና ጸገማቱ ንምዝላእ ካብ ጎረቤት ሃገር ሱዳን ንብረት ብዘይ ሕጋዊ ኣገባብ ከእትዉ ከም ዝረኣዩ ይፍለጥ ሃገራት ኤውሮጳ ካብቶም ኣብ ጣልያንን ግሪክን ኣትዮም ዝርከቡ ስደተኛታት ንልዕሊ 40,000 ኤርትራውያንን ሶርያውያንን ሓተት ዕቑባ ኣብ ውሽጢ ዘን ዝመጻ 2 ዓመታት ክቕበላ ኤውሮጳዊ ሕብረት ጠለብ ኣቕሪቡ ከም ዘሎ ካብቲ ከባቢ ዝተዘርግሐ ዜና ኣመልኪቱ ኮሚሽነር ውሽጣዊ ጉዳያት እቲ ሕብረት ኣብ ዝቕንያት እዚ ኣብ ዝገበሮ ጋዜጣዊ ዋዕላ ኣባል ሃገራት እቲ ሕብረት ካብቶም ኣብ ግሪክን ጣልያንን ዝርከቡ ሓያሎ ኤርትራውያንን ሶርያውያንን ሓተት ዕቑባ ክዕቁባን ድሕነቶም ከውሕሳን ሓቲቱ ከም ዘሎ ዘመልክቱ ጸብጻባት እዚ ጠለብ በተን ኣባል ሃገራት እወታዊ ምላሽ እንተተዋሂብሉ ነተን ቁጠባዊ ኩነታተን ኣብቲ ኣፋፍ ብርኪ ወዲቑ ዝርከባ ጣልያንን ግሪክን ብሓፈሻ ነቶም ሓተት ዕቑባ ድማ ብፍላይ ሩፍታ ዝፈጥር ከም ዝኸውን ይእምቱ ብማእከላይ ባሕሪ ቢሎም ናብ ኣህጉር ኤውሮጳ ዝሰግሩ ናይ ዘለዉ ስደተኛታት ቁፅሪ መግትኢ ተሳኢንዎ ምህላው ዝፍለጥ ኮይኑ ሃገራት ጣልያንን ግሪክን መዕለቢ ባይታቶም ስደተኛታት ብምዃነን ምስ ደስኪሉ ዘሎ ዘቤታዊ ቁጠባን ተዳሪዑ ዝኸበደ ጸገማት ኣኸቲሉለን ምህላው እዩ ዝንገር ኤውሮጳዊ ሕብረት ኣብ ዝሓለፈ ሰሙን ኣባል ሃገራት ነቶም ኣብ ጣልያንን ግሪክን ተጸፍፂፎም ዘለዎ ሓተት ዕቑባ ንኸዕቑባ ልዑል መጠን ገንዘብ ከጣይስ ከም ዝኾነ ምግላጹ ዘዘኻኸሩ ናይ ቀረባት ዓዘብቲ በዝተተሊሙ ዘሎ መደብ ኣባላት ሕብረት ዝኾነ ሃገራት ሓተት ዕቑባ ንኽቕበላ ንሓደ ሰብ ናይ 6,000 ዩሮ ገንዘባዊ ደገፍ ተነፂፉሎም ምህላው የገንዝቡ أهادو حلوة بحر عد الطليان أبو شت 24 ساعات ناي على عربي 29 قنبت كل تشين 15 تراي لعل 4 شحن كل 100 سدتنياتات كاب ما يوجا ما جمع كلاي بحر ناي ليبيا بهوت كم زد حانو تجليتهم
مع كانت زينات هاجر رجال صو خمس اللواء تي أحدو بزوها هادم عسران كلتن سرحيتات مدحن هيوت كاب ليبيا سدتنياتات سعينا نزتبقس حيالنا أشتو جالبو أب أفافت حدقان كلوا خمس ردقاء كفلت تخيلوا الله እቶም ብዓበይቲ መራኽብ ናይ ዓዲ ጣልያን ኢርላንድ ጀርመን በልጅምን ዓባይ ብሪጣንያን ዝተኻየዱ ስርሒታት ምድሓን ህይወት ብህይወት ዝሰረሩ ስደተኛታት ናብ ደቡባዊ ገማግም ዓዲ ጣልያን ብሰላም ክበጽሑ ከም ዝተገብረ ዘመልከቱ ጸብጻባት እቶም ስርሒታት ኣብዛ ሒዝናያ ዘለና ዓመት ኣብ ውሽጢ ሓደ መዓልቲ ካብ ዝተዋደዱ ተመሳሰልቲ ስርሒታት እቲ ዝዓቐ ከም ዝኾነ ኣረድዮም بمسارات سبعات أهجراو ودب سدت وي IOM أبزا زاجت زي فرقنا عمت غلطشان عصرت حمشتن زاجت لعلي 8 شح سدت النياتات ما كلاي بحر سجيرمنا بأهجر أوروبا 5 لعلي الشحن شمون تميتن كالوت ما أبتما أو كبابي بزتخستو حرقاتات هيوتهم كم زسانو يفلت نلوم استدلو زينا زينيرو كبرات تختاتلتي سلام نافيكم نعزوح مفتي تفيكم نبا حواتي عزا سلام ورحي سلا رحوا ختبلو تقبلكم مكرع كم انكيبلكم ساقركم ما سهرا بطيحنا ختبلو أبعدي فطرات شقر تخسيتو زي هاس السبرات وسئنا نبلكم كابت زي سراتي بحر وحيتكم بحر زي وحدي أبقتال بلتكم وين أبقتالي أسلنا أخي حوي تلاقي من قصري بالمعبل واي وايتا بحر تناويتو وينتاكم أقوليها مريك أفترتو كتصفاي كبسر هلاوهم قبولنا فرحن بقى تمريتنا نبرا الردا لا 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 تثبيتن كوننتن بقى بأبين قيمو إذا حالف هالقيد لبنا بحزنو محراد متحلل كأكف وسماع كوينو كوننات حلنا زنبل أحواتي كلكم بحبشة لك الإيرلي تعدى لك مدر حبشة نحورو
ዝተፈለኹም ኣብ ስደት መገሻ ኣሕዋተይ ኩልኹም ብሓፈሻ ደቂ ኤሪ ፃዕዳ ደቂ ምድሪ ሓበሻ ናሓዋሩ ዝተፈለኹም ኣብ ስደት መገሻ ልሳን ዘየፀኹም ዕሸላ ትበልዑ ኣብ ባሕሪ ዘለሊልኩም ናብ ሕልም ትጠርዑ ፈጣሪ ይቀበልኩም ዘርጊሑ የዳው ኣብ ሰማይ ተኻሓሱ ኣብ ኢዶም እተው ብማዕበል ወይ ዋይታ ባሕሪ ተናዊፁ ዊንታኹም ኮነራ መሬት ንኽትረግፁ ልሳን ዘየፀኹም ዕሸላ ትበልዑ ኣብ ባሕሪ ዘለሊልኩም ናብ ሕልም ትጠርዑ ፈጣሪ ይቀበልኩም ዘርጊሑ የዳው ኣብ ሰማይ ተኻሓሱ ኣብ ኢዶም እተው ላላላ Ballo kako bezlese ambe ballo khabbe batat ambe muslimano kamat zahabi malblbi abhwatna astfatsame kako ballo kako bezlese بالله خلف عند باتات زحمبه مثل ما انه قمت زحابي ثم نبلي بحاب احواتنا استخلصنا لا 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 فقرات حواتنا سمعتات الليل بما ما زي تعامل انا الفحيوات ابنكم كيف انتم كسادكم يفوق كاب مصعبي مدرسة تخبيكم اتقوا فرمتكم كأن ملك رغبوا صدق أن تقاتل الرسول والزلة اتقوا فرمتكم كأن ملك رغبوا صدق أن تقاتل الرسول ገዛኹም ገዛ ምሳኣኩም ካራና ተሳሕልን ኣብ ክሳድኩም ድንብር ዘይበልኩም ኪን የብዐይተይ ትርበይ መልእኩም እምነት ዝወለዳ ትብዓት መሊኩም ከመይ ከ ክትርዕዱ መስቀላት
ክሳር كوكب الثلاثة عمبب الله خاب عمبب عطات عنببه مسلم أنه طمت زحابي كما لبلب أبو حواتنا استفصمه كوكب الله خاب كوكب الثلاثة الله خاب عمبباتات زحابه مسلم أنه طمت زحابه كما لبلي بأب حواتنا استفصمه لا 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 فقرات حواتنا سمعتات النت بما غازي تحمل أنا ذاك البحيوت ابنكم كيبتك كسادكم يفوق كاب مصعبي مطلق تخبيكم اتقوا حرمتكم كيف من يفرغوا صدق أن تقاتل بزم والزلة اتقوا حرمتكم كيف من يفرغوا صدق أن تقاتل بزم والزلة ገዛኹም ገዛ ምንሰኣኩም ካራና ተሳሕልን ኣብ ክሳድኩም ድንብር ዘይበልኩም ኪን ብዐይተይ ብልበይ መሪአኩም እምነት ዝወለዳ ትብዓት መሊኩም ከመይ ከኽትርዕዱ መስቀላ እምነት ዝወለዳ ትብዓት መሊኩም ከመይ ከኽትርዕዱ ኣምላኽ እምነት ዝወለዳ ትብዓት መሊኩም ከመይ ከኽትርዕዱ መስቀል ኣብ ክሳድ እምነት ዝወለዳ ትብዓት መሊኩም ከመይ ከኽትርዕዱ ኣምላኽና ሓረየኩም እምነት ዝወለዳ ትብዓት መሊኩም ከመይ ከኽትርዕዱ ኣምላኽና ሓረየኩም ኣብ ዘመነ ስጋ ዘመነ ዓንነት ኣብ ዘመነ ድኹም ሕልና ዘመነ ዓሌኽነት ኣብ ዘመነ ቅትለት ሕልና ዘመነ ሓመድ ድበስብኣውነት ኣብ ዘመነ ይሁዳ ዘመነ መሻጥነት ሰብእና ሞት ዓሰርተ ሞት እስኹም ግዳ ሓደ ሞት ሜትኩም ሞት ንእምነት ሞት ክብረት እስኹም ግዳ ሓደ ሞት ሜትኩም ሞት ንእምነት ሞት ክብረት እዚ ድምፂ መድረኽ ኤርትራውያን እዩ።
كورات سمعتنا مكتالكم من دامسكنا نايلومي 31 قنبت مدنا أبزي دمدمنا لنا سولوس مشت قبل مود ساعتنا خنملسكم هنا كساب شعو سلام كنه دمتي ارتراويان من اسياد نوتي راديو EYSC مالت دمتي ارتراويان من اسياد نلوتي كل جزء سنبت كاب ساعات شمونتن فرعان سقاب ساعات شعاتنا يمشتها قصات صرا ارترا بحتصير معبل 11,700 كيلو هرتز وي 25 متر باند كمون بساتلايت على نايل سات بعصرت 11,678 ميجا هرتز polarization vertical يفهمنا EYSC اب سدت بزنبرو ارتراويان من اسياد زقومه امولو خفلات عالم ابلات زلوو اب ارترا سربت تخلوطين خمص زقالس محبر EYSC شجر ارترا فتح بارتراويان زحمرتو محبر كوينو مسرتاوان طلبات EYSC انتايم زبحال قداماي والكملاخي سياسة فرقي بزي قدمو خنا سلطان حزبي يركب كالاي نحلنا بوليتيكان أسرات بزي قدمو خنا تفتحو سالساي وفي بارنت كوين زولو دارت قلبو هاجرا عبرقود بقطبات دو يبال رابعاي ملكاو سرعة إسياس تقاليو بقوام بزم محل ديمقراطية منغستي يتكا كبرات سمعتنا لومي سنبت 31 قنبت كتشحن 15 عمت مرتيو راديو EYSC لومون نقاحات زبنا معبيلو والنقالسي برابري زبنا مدبزته مس ابزن كايدو زلنا قالسي عزوز ترازلوم دق هاجر حزنا لكم كنقرب إنا نزمهارنا قداسن مدب بانكروخ تكتاتلو دما بخبر نقدم كسالة نزلت الغيزلة زحم قلن ما لا يتمسلنا قدر غلا رحيقا قشن كلاي قدر غلا رحيقا قشن كلاي قشن برتتلو قدري قشن برتتلو قدري هيدا أمو زيت الرقب كولي ما غنصبغن كتللي قشالام برقدن تتلو قشالام برقدن تتلو مرأنا مسل أغت حلو مرأنا مسل أغت حلو هايدي زبل زلو هزبو خلو كم إيدي رخبنا كم متحلو دلاي فتحي كسمع سنينو قد ما خلتا قوبس تمنتينو يخون على الظنوب تصور يكون انت خوين خرد اللون عدم شاتي دعيس ايدهم قلت عايزهم قلعوتي تضمون اللون دع انترناتي دايم الربودعات عايزك عدي صوم قفل له زي ما لساعي على كل حريق خوينا نغا عسادو نغا عسادو نغا عسادو نغا عسادو Asado, nakakasay, nakakasado, nakakasay, nakakasado, nakakasay. الرين حد النتائج مع التانا، نانا حد النتائج مع التانا. انباركس حراي سمعتنا زي أقدم بيلنا جميرنا زنبرنا
ሓበራዊ ዘተ ምስ ራድዮ ኢዋኤሲ ሎሚ እውን ክንቅፅሎ ኢና ሎሚ ካብ ሓደ ካብ መሪሕነት ኢዋኤሲ ዳንኤል ገብረ ሚካኤል ካብ ከተማ ሎስ አንጀለስ ካሊፎርኒያ ሒዘልኩም መፅእ ኣለኹ ምስ ዳንኤል ምባርከስ ብዛዕባ ሁሉ ኩነታት ኤርትራን ከባቢናን ክንዛተ ኢና ማለት እዩ ዳንኤል ዕድመና ኣኽቢርካ ናብዚ ዘተ ምፃኻ ብሽም ሰማዓት ራድዮ ኢዋኤሲ ምስጋና ይቐርበልካ ብቐጥታ ሕጂ ናብቲ ተዳልዩ ዘሎ ዘተ ክወስደካ ምባርከስ ከም መጀመርያ ክኾነና ሓፈሻዊ ኩነታት ህዝቢ ኤርትራ ማለት ፖለቲካዊ ማሕበራውን ቁጠባውን ኣሕፅር ኣቢልካ ኣብ ከመይ ኩነታት ኣሎ ትብል يغني سلام حوي براديو إيواسين نزي عدالة نزي برنامج نزي عدس للحقن مالتي كم كم تربل كاي دانيال بحالك بكبابي لوس أنجلوس كاليفورنيا مالتي براديو كوا دانيال تخلاي مش ما بوي تخلاي سلو خانه دانيال تخلاي إلى خلالها ما نمرت مالتي لذي يغني لنا حتى خلاص حفشة خناتات حزبي إيرترا خمين خنات كمان بحال كله اب 2015 نتفارقلو وانينا بلنا እቲ ዲክታተራዊ ስርዓት ከዓ መልሽቲ ልጓም ደይብሉ ካይዱ ዝቕፅለሉ ዘሎ ዕንደሩ ዝቕፅለሉ ዘሎ ናብራ ህዝብና ደኸፍኣሉ ዘሎ ኤርትራ ኣብ ክንዲና ብፅቡቕ ናብ ዝኸፍአ ትኸደሉ መገዲ ሒዛ ስለ ዘላ ፅቡቕ ኣሎ ክበሃል ኣይክእልኒ ነዚ ከዓ ውፅኢቱ እቲ ናይ ውሽጢ دلو حدش ولدو تي من السيو فقدو برخا فقدو بحري أم حرادنا متحلنا من دارين كوين خضرها لنا تعني زحزنين بسكرني كل ما تشم نحنساب كم زي كل تير ترى دلو وين نسمعها قالي ونتحكى حيزو انت كم دلو كله بعين بريو كريو كل سبب فلطي مالتي ولا عليك هنا ولا عبدك وناس ولا عاد فلطي مالتي بتحد وجن تي رؤوس الأبحثة تيو نتسرعات متاقع خوينو صبق لنا زحزنا هذا لنا إذا واتسالنا زبلك الله مالتي سلازي كم تقبو حنتي إيرترا هذا الله أب هلو تنبر مالتي أب سامفلال أب كال فانتاسي تنبر إيرترا الله مو سلازي لمن حاتيت كاي خافنا تاع إيرترا تفلت مبالنا حساب قدرت تخون تحقي تقول سبب الفلطي وعالم ولد مسكر الله مالتي ثانك يو حراي نابتي قتل عرست غوستكا داني دبلوماسياوي بوليتيكاوي عقمه قدف بتحدى شنوخو زتداخمي يمثل كمتي قلنا نريو زلنا بدياسبورا ولاون دقفتي قطري قدف كاب جيزي ناب جيزي ندا مهمنه ندا تداخمي خيدالو إذا خمسين كله جن بتحدى مدايو دماه قدف كم أقداسي ترى أمر باش كون أمر جا هجرات كي بحر زلوا خنيس معك زخوني خن تجمع كجاتم كله هجدف ولا خمد حجونا دو أربعة جزر أنا مرح سرعة هجدف بريزيدنت إسحاق فوركينا سعود هاجر كيدو مستمر حتي بزعبا قداينا يحوطينا يمن كزارب كيدو يرو إزي أبن نقبرو زلنا قالسي انتاي تقولوا زلوا خنيس معك هجدف كخمو عينتني حق ترى اللوديو اسكي إزي كميت جمجمه دخونا ما تشم كم دكتاتور أو سرعات جبات سرعات طبعا مسارح متلاليو متلال كا نتحقق شفين كا نتي زي كوانا ممثالي مالتي لذي زناي أمثلو عينت أكيدا لومديو قد محجون تراي مالتي أبز ساعات زهر خلنا حق خمس بالكايو لك أبتي كبابي قرن أفريقيا ديو ما كلاي مبرات صلوا خمر الله كاب عالم كم ديك نتصل غير كان خرز قبل الله أبوت الله مالك إذا بجبوءن بحجم بسرعة بتهزبي بدليو كخيد أنت تخيل نتهاجرون قوم أنت تكون من رجاء كما سنة غربة الناخمة مس نعلى لو على المكوات سخلوا مسافة سيف دخل المجال نخمتي يدخل هزبي لو تتقلب بالمدن نايب حق هنرئة خوينا تي بوشت دسكه قلولاو نايب وشت هاجر نعو حبابيكا نتعلم الأغليات اللي دلها سواء مسألة ناي حزبنا مجهز انتهي ترى خمد الله والسرعات تقول والله وان
ናይ ዝኸባቢ ገባርን ሓዳግን ኣተዓራቕና በኣስና ኣነ እንዳበልካ ዝግበር ዘሎ ናይ ተለምደ ብሕልፊ ዲክታተራዊ ስርዓት ኢሳያስ ኣፈወርቂ ቅድሚ ሕጂ እውን ኣብ ምብራቕ ሱዳን ኣብ ሶማልያ ሕጂ እውን ስግር ባሕሪ ኣብ የመን ክትሪኦ ከለካ ናይ ኣለኹ ኣይተረሳዕኩን ኣብዚ ከባቢ ሓይሊ ለሚልካ ምርኣዩ 00 ግን ከምዚ ሕማቕ ሰብኣይ ተተመሊሱ ንስድሩ ጥራሕ ድውፅዕ ተተመሊሱ ንህዝቢ ኤርትራ ምጭፍላቂቲ ኣለኹ ኢልካ ሓፍ ድብለሉ ማለት እዩ ስለዚ ኩነታትና ብናይ ብሓቂ ከምቲ ዓንቲ ወይ ኩነታት ኤርትራ ከመይ ኣለኹ ንብል ከለና ትንክፍ ዘበልክዎ ማለት እዩ ልቕልቕ ግድግዳ ጌርካ ውሽጡ ቦኽባኽ ዝኾነ ገዛ ክሰርሕ ከኣል ኸውን ግን ብደገ ድሓን ንመስል ብውሽጡ ግን ትደሳቐደሎ እቲ ብሕልፎ ዘሎ ሰብ ናብራን ይፈልጦ ማለት እዩ እዚ ክኸውን ከሎ እቲ ስርዓት ምቅያር ይገብር ኣለኹ ምምሕዳር የማዕር ኣለኹ ንክስቶ ክፈትሐ ንክስቶ ገለሉ ብኣፍ ቁሩብ ድሕሪ ዝኩሉ ዓመታት ኣብ ተንፍሰለን እዋናት ኣለዋ ግን ኣብዛ ሰዓት እዚኣ ካብ መጀመሪኡ እውን ተሓቂ ብደይ ሕጊ ክገዝእ ደፍቀደሉ ሰብ የለን ካብ መጀመሪኡ እውን ኣብዚ ደብፅሕ ኩነታት ኣይነበረን ተገዲዱ ድዩ ደመክንዮ ካልእ ነገራት ክህልዎ ይኽእል እዩ ግን ኣብዚ ፀድፊ ዝደብፅሕ እውን ካብ መጀመሪኡ ኣይነበረን ሕጂ ዜርና ናብ ምንታይ ክንመፂና ታደይ ትተርፍ ናይ ሕልናዊ ስርዓት የዳይ ቅድመ ኩነት ክፍትሑ ከለዉ ጥራሕ እዩ እቲ ለውጥን እቲ ናቱ እንተልዮ ዘለማ ንበፅሓልና ክባል ዲክታተራዊ ስርዓት ደው ክብል ከዓ እቲ ዲክቴተር ወይ እቲ ገባቲ ዝኾነ መራሒ መንግስቲ ስልጣኑ ናብቲ ድግብኦ ናብቲ ህዝቢ ኣብ ዝመልስ እዩ ማለት እዩ እዚ ንኩሉ ሽግር እንድፈጥር ዝክንደይ መንእሰያት ደጥፈአ ቀይዲ ኣልቦ ዝኾነ ሃገራዊ ኣገልግሎት ከዓ ልጓም ጌርካ ብስርዓት ዝምለሰሉ እዋን እዩ 00 ከዓ እቲ መንግስቲ ብሕግን ብስርዓትን እንተተኸይድ ልክ ከምቲ ዓለም ተኸዶ ብሕገ መንግስቲ ክምራሕ ኣብዚ ጅምር እዩ ስለዚ እዚ ከይገበረ ናይ ኣምስሉ ናይ ኣለኹ ዝገብሮ ናይቲ ናይ ውሽጢ ቁስሊ ንምሕባእን ነቲ ካልእ ለውጥታት ተስፋ ንምኽላእን ክኸውን ይኽእል እዩ በዚ ግን ደይግብኦ ዲፕሎማስያዊ ምትዕፅፃፍን ዓቕሚ ኣብ ዓለም ኢንፍሉወንስ ምግባርን ኣለዎ ኢልካ ግን ዝግመት ኣይመስለንን ኣነ ክሪኦ ከለኹ ጽቡቕ ዳንኤል ጎንጎኒ ምዝ ናይ ዲፕሎማስያዊ ክነምፅእ ከለና ስርዓት ግደፍ ኣብ ዝቐረባ እዋን ከም ዝረኣናዮ ምስቶም ኣብ ኢትዮጵያ ስርዓት ክቕይሩ ዝቃለሱ ተቐናቐንቲ ወይ ተቃወምቲ ውድባት ኢትዮጵያ ብቅርበት ክሰርሕን ዘይተኣደነ ሓገዛትን ክገብረሎም ንርኢ ኣለና ከም ኣብነት ኣብ ዝሓለፈ እዋን ኣብ ዋሽንግተን ዲሲ ህግደፍን እዞም ተቃወምቲ ውድባት ናይ ኢትዮጵያን ብሓባር ኮይኖም ሓደ ኮንፈረንስ ኣዳልዮም ነይሮም ማለት እዩ እዚ ከምዚ ዓይነት ብህግደፍ ዝረኣይ ዘሎ ተግባራት ሕፅር ኣቢልና ናይ ምንታይ ምልክት ክንብሎ ንኽእል በቲ መሰረታዊ ቅቡል ዝኾነ ሙሉእ ዓለም ወይ ከዓ ኩላተን ከም ቅቡል ገይረን ክወስዶ ደልያ ሃገራት ዓለም እንተደኣ ጀሚርና ዘይ ሕጋዊ ዝኾነ ምትእትታው ናይ ሃገራት ሕጋውን ኣይኮነን ሞራላውን ኣይኮነን ማለት እዩ እንታይ ክብል ደልየ ኢትዮጵያ ፖለቲካዊ ሽግር እንተደኣ ሃልይዎም ኣብ ኣመራርሕኦም ይኹን ኣብ መንግስቲ ምቕያር ንዖም እዩ ዝምልከቶም ናቶም ሽግር ክፈትሑ ከዓ ዓቕሚ ኣለዎም ግብኦም እዩ ከዓ ማለት እዩ ስለዚ ሽግር ኢትዮጵያ ብኢትዮጵያውያን ተፈቲሑ ንዖም ዝምልከት እዩ ማለት እዩ ዝኾነት ሃገር ከዓ ነጢራ ከይዳ ናይ መንግስቲ ምቕያርን ናይ ኣመሓድራ ምቕያርን መሰል እውን የብላ ነቶም ግን ኩሉ ግዜ ብናይ ሞራል ደገፍ ነቲ ዲሞክራሲን ሰላምን ናይ ሰብ ፅቡቅ እንድደሊ ኣካል ኩሉ ግዜ ሞራላዊ ደገፍ ከዓ ልሙድ ማለት እዩ እሞ ከዓ ግቡእ እዩ እዚ ክበሃል ከሎ ሓደ ዲክታተራዊ ስርዓት ከም ናብ ሃገርና ዘሎ ማለት እዩ ንህዝቡ ደይኮነሲ ንስግር ዶብ ሰጊሩ ኣብ ኢትዮጵያ ዲሞክራሲያዊ ስርዓት ከምፅእ ዝኽእሉ ሓይልታት ይሕግዝ ኣለኹ ይውድብ ኣለኹ ክብል ከሎ ንፅቡቅ ዘይምዃኑ ፍሉጥ እዩ ምክንያቱ ፅምብላልዕሲ ማዕፍራ ደይከደነት ምድሪ ከደነት ከም ዝበሃል ናይ ህዝቡ ደይገበረ ንካልእ ክኸውን ከም ዘይክእል ኩላትና ንፈልጦ ኢና ግን እንታይ ደኣ ኣራኸቦም እዚኦም ክልተ ኣካላት ክንብል ከለና ሜይቢ ከምዚ ከም ዝበሃልሲ
ክልተ ወራሓት ሰሓ መኸሽቶ ስንቆም ክኸውን ይኽእል ናይቶም ተቃዋምቲ ኢትዮጵያ ኩልፍቲ ዕላምኦም ምናዳናይ ሓደ ፍልይ ኣቢልና ክንሪኦም ከለና ኣብቲ ትምኒቶም ምስ ህዝቢ ኤርትራን ትምኒቱን ገድሉን ቃልሱን ታሪኹን ዝቃዱ ዓይነት ኣይኮነን ምዚኦም ከምዚኦም ዝኣመሰሉ ኣካላት ከዓ እንዳተሰጋሰገ እንዳተዓራረኸ ይኸይድ ኣለኹ እሞ ንኤርትራ ፅቡቅ ንኢትዮጵያ ፅቡቅ ይኽብለና ከምደይ ክእል ፍሉጥ እዩ ስለዚ ኣብዚ እዋን ኣብ ምናልባት ኣብቲ ምርጫ ዝግበረሉ ድዩ ወይ ከዓ ከም ኣብ ኮፊልካ ኣብ ዝርርብ ኣብ ዝገብረሉ ሲ ኣነ እዚኦም ከረክበኩም እዚኦም ከረክቡኒ ንስኹም እዚኦም ግደፉ ኣነ እዚኦም ክገድፍ ኢልካ ኣብቲ ዝግበር ናይ ንህዝቢ ደ ይርብሕ ዓይነት ምቅይያር ክጥቀመሎም ምናልባት ድሌት ክህልዎ ይኽእል ይኸውን ግን ንሕና ከም ህዝቢ ሲ እንታይ ይርብሕ ንህዝቢ ኢትዮጵያ ንህዝቢ ኤርትራ እንተኢልና ባዕለን ህዝቢ ድብደለዮ ድምራሕ መንግስቲ ምዝህሉ ሰላም ምዝህሉ ዝኾነ ውፅዕ ሰብ ከዓ ፍትሒ ዝረኽበሉ ዓይነት ስርዓት ምዝህሉ እዩ ኣብ ድብፃሕ በፂሑ ክበሃል ዝኽእል ስለዚ ምስ ዲክታተራዊ ስርዓት ኢሳያስ ኮይነሲ ኣብ ኢትዮጵያ ፅቡቅ ከምፅእ ዝብል ኣካል እንተደሃልዩ ብህዝቢ ኢትዮጵያ እውን ዝቕበሎ መን ከይህሉ ብህዝቢ ኤርትራ ዓይኑ ክንሪኦ ከለና ከዓ ነቶም ናይ ፅቡቅ ኤርትራ ደይደልዩ ኣኪብካን ኣተባቢዕካን ሓደ መዓልቲ ኢትዮጵያ ሓከቦለን ኢልካ ምግማት ከዓ ንኤርትራ እውን ፅቡቅ ከምደይ ተሓስብ ይደርኢ ማለት እዩ ናይ ከምዚ ኢልና ንሕፅሮን ሕጂ ፅቡቅ ዳኒ እምበር ብቐፃሊ ክንሪኦ ኢና እዚ ጉዳይ እዚ ምክንያቱ ብጣዕሚ ስፍሕ ዝበለ ዕሙቕ ዝበለ ትንተናታት ዘድልዮ እዩ ምክንያቱ ካብኡ ተበጊሲ እዩ ወንቲ ኢዋይሲ ንኣብነት ሽግር ኤርትራ ፍትሓ ብኤርትራውያን ክንብል ከለና ምስኡ ብዙሕ ተሓሓዝ ነገራት ስለ ዘለዎ ማለት እዩ ግን ናብቲ ቀፃሊ ሕቶ ክሓልፍ ሕጂ ኩልና ከም ዝተዓዘብናዮ ኣብ ዝሓለፈ ቀዳመ ሰንበት ስርዓት ግደፍ ንፕሮፓጋንዳ ወሃልኪ ኣብ ብዙሓት ከተማታት ዓለም ናይ ዳንኪራን ናይ ፈንጠዝያን መደብ ኣዳልዩ ንበዓል ናፅነት ክፅምብል ርኢናዮ በንፃሩ ደለይቲ ፍትሒ ኣብዚ እዋን እዚ ዳንኪራን ፈንጠዝያን ኣይ እዋኑን እዩ ሃገርና እንዳበረሰት ህዝብና እንዳፀነተ መንእሰያትና እንዳሰሰዱ ፍቆዶ ስደት ከምርሑ ፍቆዶ ባሕርን በረኻን እንዳጠፍኡ ኢሎም ነይሮም ነቲ በዓል ብፍሉይ መንገዲ ኣብዒሎሞ ማለት እዩ ነዚ ኣብ ግምት ኢቲኻ ነዚ ክልተ ገፃት ከመይ ተቐምጦ መቸም በቲ ብዓብኡ ክንጅምር መበል 24 ዓመት ናፅነት የኽብር ኣለኹ ምባል ነቲ ስርዓት ደርጊ ተሳዕረሉ መዓልቲ ሲ 24 መዓልቲ 24 ዓመት ስለ ዝሓለፈ ንዘክሮ ነቶም ንዓ ክኸውን ምእንቲ ዝሓለፉ ስዋእካ ዮሃና ከም ዘበሉና ንዘክሮ ዝብል ዓይነት መዓልቲ ምዃኑ ፍሉጥ እዩ እዚኣ ሓንቲ መዓልቲ እያ ትኸውን ዘላ ሓንቲ መዓልቲ ክብል ከለኹ ኣብ ሓንቲ መዓልቲ ወይ ዘተ ወይ ጓይላ ሓንቲ እየን ንምረፅ ዝበሃለሉ ነገር እውን ኣየለን ምክንያቱ ንኩሉ በቦትኡ ኣለዎ ስዋእቲ ዝክረሉ መዓልቲ ኣሎ መዓልቲ ናፅነት ተኽብረሉ ኣሎ ትዛትየሉ ኣሎ ገለ ሕጂ እዚ እውን ናብቲ ናይ ኣምስሉ ዓይነት ኣብ ምእታው ቅድም ቀዳድም በታ መዓልቲ ናፅነት ኤርትራ መሬታ ሉላዊ ድኾነትላ መዓልቲ ወይ ፀላይ ሰራዊት ደርጊ ተሳዕረሉ መዓልቲ ክንብሎ ንኽእል ግን እቲ ህዝባ ሓርነት ረኺቡ መሰሉ ረኺቡ እቲ ኣብ 24 ግንቦት 91 ተስፋ ዝገበረሉ መዓልቲ ርእይዎ መፂዎ ኢልና ግን ክሳብ ሕጂ ድሕሪ 24 ዓመት ርብዕ ክፍለ ዘመን ዳርጋ ዝበፅሐ ማለት እዩ ኣይበፅሖን ኣሎ ስለዚ ድሕብን እውን ኣይኮነን ዝሕዝን እዩ እዚ ማለት እቲ ግፍዕታት ስርዓት ሃይለ ስላሴ ኩን ስርዓት ደርጊ ኩን ኣብ ህዝቢ ኤርትራ ደምፅዎ ተሳዒሮም ዝወፅሉ ከም ፅቡቅ ክንዝክሮ የብልናን ማለት ኣይኮነን ከም ፅቡቅ ዝዝከር ሓደ መዓልቲ ሕማቅ ስርዓት ሕማቅ ዝገብር ተሳዕረሉ መቸም ኩሉ ግዜ ንሓባር እውን ክዝከር እዩ ግን እቲ ዘተ ዓመት ሙሉእ ኣሎ ኮፍ ኢልካ ከመይ ጌርና ነዚ ስርዓት እዚ 14 ከዓ 25 ዓመት እንዳበልና ደይ ንሕልፈሉ ክንበፅሕ ተኮይንና ንገብረሉ መደባት ከነዳሊና ክትብል ግድነት እዩ ማለት እዩ ስለዚ በዚ ሓደ ወገን እንዳኸድካ ብእግርካ እንዳኸድካ ብርእስካ እንዳሓሰብካ ክኸይድ ስለ ድኽእል ኩሉ ግዜ እቲ ወኒ እቲ ኤርትራውነት ነቲ ሃገር ምእንቲ ምናዳ ዝወፃእ ዘሎ ህዝቢ ነታ ኤርትራ ተስፋ ቆሪፁ ድሓንኩ ንኸይብላ ምእንቲ
أبكال وانين خيكيد منتي علنا الكان عوز ذكرك نتي منت ناصنت تخفله واغاون نختذكره أفتي صنبل أفتي حبن كتباربرو بزخونه بارت دي بقطم دي بوايلا دي بخاله نبري اتزه تخا قصالي بزعبه هاغرخ من انت حسب تغبري ስለዚህ ዝኽልቲ ጎን ድኸይድ ሞ ተሓደ ተሎ ተሓደ ኣይክህሉን ዝብል አራያ ዘብልዩን ኣይኮነን ማለት እዩ ድኾነ ኮይኑ እቲ ሃገራውነት ከይሓስካ ብዛዕባ ሃገር ተሓስብ ስለደይ ትኽእል ፍቅሪ ሃገር ከይሓዘካ ፍቅሪ ህዝብ ከሕዘካ ስለደይ ክእል ኩሉ ክትጥቀመሉ መኻልሲ ምናዳነቶም ናብ ጽቡቕ ክመርሑ ደልዩ ናብ ዲሞክራሲያዊ ለውጢ ከምፅ ደልዩ ሓይልታት ነዚ ርግኢልካ ሓሲብካ ብቐሊሉ ክትሰግሮ ትኽእል ኮይኑ ይስምዓኒ ጽቡቕ ዳኒ በኣር ናብታ ትቕፅል ኣርእስቲ ክወስተካ ኩሉ ግዜ ኣብ ደንበ ድሌት ፍትሒ ብፍላይ ድማ ኣብ ኢዋኤስሲ እዚ ኣብዝሓ ህዝብና ኣስቂጡ ዘሎ ወይ ከዓ ማጆሪቲ ሳይለንት ዝበሃል ኣብኡ ከመይ ጌርካ ኢኻ ንዑ ኣካል ናይ ዝቃልሲ ትገብሮ ዝብል ግድል ንምምላሱ ብዙሕ ነገራት ይግበር እዩ ብዙሕ ፃዕርታት እውን ይግበር እዩ ማለት እዩ በንፃሩ እቲ ኣብዝሓ ኣስቂጡ ዘሎ ወይ ከዓ ማጆሪቲ ሳይለንት ከዓ ከምቲ ዝድለይ ግብረ መልሲ ኣይሂብን ንኣብነት ብተደጋጋሚ ግዜ ኣብ ልዕሊ ኤርትራውያን መንእሰያት ኣብ ሊብያ ኣብ ሜዲትራንያን ህልቂት የጋጥም ኣሎ በማይት እዚ ነቲ ህዝቢ ከቆጥዖን ወይ ከዓ ሬጅ ወይ ከዓ አንጻር ስርዓት ክልዓልን ክገብሮ እኹል ምክንያት ይነሩ ካብዚ እንዳዓለ ምክንያቱ ብዙሕ ሽግር ክወርደና ኣይንፅበይን ማለት እዩ ከም ሃገርን ከም ህዝብን በንፃሩ ቁሩብ ከምዚ ናትና ከማን ደይ በሃል ከምዚ ናትና ደይ ወዳደር ሽግር ኣጋጢሞም ኣብ ሰሜን ኣፍሪቃ ሃገራት ሰሜን ኣፍሪቃ ከምኡ ዓይነት ምንዓባት ጌሮም ድሕርናውን ተረኣናዮ ኣብ ምዕራብ ኣፍሪቃ ቡርኪና ፋሶ ብለስ ኮምፓኦሬ ነቲ ናይቲ ሃገር ቅዋም ከመሓይሽሞ ዕድመ ስልጣኑ ከናውሕ ክፍትን ከሎ ከም ስርዓት ህዝቢ ሆይሉ ነቲ ፕሬዚደንት ካብ ስልጣን ኣልይዎ ማለት እዩ ከምኡ ለንቅነ ከምዚ ዝረኣናዮ ኣብ ቡሩንዲ ፕሬዚደንት ፒየር ንኩሩንዚዛ ነቲ ኮንስቲቱሽን ወይ ከዓ ቅዋም ናይቲ ዓዲ ንሳልሳይ ግዜ ንክመርሕ ከናውሖ ኣብ ዝሓቀነሉ እዋን ህዝቢ ብጁምብራ ኩሉ ናብ ፅርግያታት ወፅዩ ነቲ ፕሬዚደንት ይቃወሞ ኣሎ ኣበይ ክበፅሕ እዩ ሓቢርና ክንርኢና ማለት እዩ ከምዚ እንዳተገበረ ከሎ ኤርትራ ግን ግደፎ ዶ ቅዋም ብዘይ ቅዋም ካብ ዝመሓደር ህዝቢ ኤርትራ ነዊሕ ኮይኑ ዳርጋ ረብዒ ዘመን ኮይኑ ስለዚ መዓስ ሽን ኣብ ከመይ ኩነታትን እዩ ተቃልሲ ንጹር እዩ ሰዓቱን ግዜን ሓልዩ ክመፅእ እዩ ግን ናብኡ ዘለና ቅርበት ናብቲ ግዜቲ ንኸዶ ዘለና ከመይ ክንሪኦ ንኽእል ከመይ ክንግምግሞ ንኽእል ያ ብጣዕሚ ፅቡቅ ሕቶ እዩ መቸም ነቲ ኩነታት ህዝቢ ኤርትራ ድከታተል ድዕዘብ ኣብ ውሽጢ ኣትዩ ድሳተፍ ኩሉ ሰብ ከም ጋን ዝኾኖ ሓደ ነገር ተዳሃልዩ እንታይ እዩ ዝኾይኑ ህዝብና እንታይ እዩ ዝኽሉ እንዳሕለፈ ክባራበር ዘይክእል ኣብ ብዙሕ ዘተንፀብፃብን ፊሎዞፊካሊ ክትዓትን ክኣቱ ክእል እዩ ማለት እዩ ግን ነዚ ደሎ ክትዕ ወይ ነዚ መረዳእታ ውስኽ ከነብለሉ ተደኣ ኮይና እዚ ኾን ከሎ ሜቢ ኣብ ክንዲ ህዝቢ ኤርትራ ከም ፍሉይ ጌርካ ምርኣይስ መጀመርያ ከም ህዝቢ ዝኾነ ህዝቢ ንዘለኣለም ተረጊፁን ተጨፍሊቁን መሳሉ ረጊፅካን ድኽየድ የለን ይነውሕ ኸውን ዳ እምርቲ መዓልቲ ሓንቲ መዓልቲ ላ ማለት እዩ ስለዚ እታ በራድ ትገረሉ መዓልቲ ኣብታ ሰዓት ኣምስኣ ከለት እያ ማለት እታ ምስ በፅሐት እያ ስለዚ ታለውጢ ከምዛ ዘሎ መዓልቲ ኢልና ያለና ፅባሕ ንግሆ ወግሕ ከይበለ ህዝብና ድዩ እቶም መራሕቲ ድዮም እቶም ክእለት ዘለዎም ድዮም ለውጢ ከምፁ ቅፅበታዊ ስጉምቲ ክወስዱ ይኽእል እዮም ስለዚ እታ ስጉምቲ ምስ ተወስደት ከዓ እዚ ኩሉ ድመስለና ነበረ በኒኑ ክኸይድ ይኽእል ማለት እዩ ስለዚ እቲ ፖቴንሻል እቲ ወይ ከዓ እቲ ተኽእሎ ኩሉ ግዜ ኣብ ቦትኡስ ክሳብ ዝሃለወ ኩሉ ኣብ ህዝቢ ዓለም ከዓ ንዘለኣለም ተረጊፁ ተጨፍሊቁን ድኸይድ ህዝቢ ኣብ ታሪክ ክሳብ ዘየለ ህዝብና እውን ሓደ መዓልቲ ስለዚ ከም ህዝቢ ከም ድኾነ ማለት እዩ ምክንያቱ እቲ ድሌት ንቡር ምድላይ ሰላም ምድላይ መሰልካ ተረጋጊፁ ንደቅኻን ደቂ ደቅኻን ረጊኦም ዝነብርሉ ሃገር ንምናይ
بأنا كجمرن كل سبب دليل كل هزب يرتاح دليل نسو اللوا لازم إذا خساب زه اللوا إذا خساب استقال أخا كل تمنى مالتيو الذي تمنيت كحل معانتي بسبكم تخدمت مخانا فلوتيو ግን እዚ ከም ማዕረ ህዝቢ ጌርና መንርአዮ መጀመርያ ብዝብል ማለት እዩ ፍልይ ብደበለኻ ኩላተን ሃገራት መረዳእታን ሁሉ ኩነታትን ኣለወን ማለት እዩ ኩለን ገዛውን ሓደ ተሰሪዐካ ዝስራሕካ ገዛውቲ ኩለን ከከም ገዛእካ ከም ስድራእካ ከም ኣካይዳ ነናታ ፍልል ክሳብ ዝሃለወ ኤርትራውን ንዓና ዓደ ምልከት ሓቅታትን ኩነታትን ክህሉ ይኽእል ማለት እዩ ናይ ሓቂ እንተዳ ክንብል ኮይና እታ ናፅነት 24 ዓመት ንብል ኣለና ድሕሪ 91 ማለት እዩ 93 ናይ ሓቂ እውን ከም ሃገር ከም ሉዓላዊት ሃገር ኮይና ማለት እዩ ጅምር ኣቢላ ህዝቢ ምእንቲ መሰሉን ምእንቲ ናጽነትን ተቃሊሱ ነታ ናጽነትን ነታ መሰልን ከይጣዓማ ከሎ ይተጎኒፉ ማለት እዩ ካብ ኢዱ ስለዚ ሳሕጅውን ደስተማቆሮ የለን ማለት ስለዚ ምናዳ ናይ ህዝብና ሓደ ነገር ኔርዎስ ተወሲዱዎም ክንብላ ይንኽእልና ገና ከይረኸባ ከሎ እዩ ከይጣዓማ ከይዱ ማለት ስለዚ ኣብ ከምዚ ኩነታት ዘሎ ህዝቢ ሓደ ኣሸጋሪ ለውጢ ምምፃእ ካልኣይ እቲ ነቲ ተስርዓት ዝጥቀመሉ መፈራርሕን ካልኦትን ምስ ካልእ ህዝብታትን ምስ ካልእ ንውሕድ በለ ታሪክ ዘለዎን ሃገራት ከተወዳድረውን ኣይከኣልን ንኸውን ግን ምናዳ ነቲ ጥልቕ ኢሉ ድቃለስ ወይ ከዓ ድሓትት ድከታተል ሓትት ከለካ ግን እንታይ ሓቅታት ድበርህ ኣሎ ማለት እዩ ናይ ህዝብና ዕሽነትን ፍርሕን ጥራሕ ኣይኮነን ሒዝዎ ዘሎ ምልባሙን ኣለዎ ምክንያቱ لوط له دحاشه لوط خال لوط له دغده لوط خال لوط له نغربات هاجر كان دار اخاخا ولوط خا خمز خاب دخونس نحنا كنت حشنا زبلون كله خيل سلازي التهزبي انا بناتي والقاوري تكريو خلخو دارغا لبيمو كاب زخف كيمص تطنققه دانبر عشيو فريحو دخونه اي مسلنن ግን تدلای لوطي ወይ ካነ لوط አካል ሁሉ ጊዜ ነዝብ ግምት እቲ እምባር ህዝቢ በዛ ሓደ ወገን ኢልናዮ በዛ ወገን ኢልናዮ ካብ ደይተባራበረሲ ግን ንሕና ደይበፅሕናዮ ወይ ካነ ንሕና ደይተረዳእናዮ ነገር ክህሉ ክእል ኣለዎ ምክንያቱ ህዝቢ ደይደልዮ ነገር ክሸጠሉ ስለደይ ማለት እዩ ስለዚ እንታይ ዳይና ኣጉዲና እንታይ ዳይና ደይቀረብናሉ እንታይ ምስ ንብሎ ዳይ زي أسبب حجم سيكم زبل الناس نفسنا نحكتون قد الناتي مالتي مبازي أحزر يغنى لي دانيال نزلوا معانتي زقبرنا يوزيته مالتيو حتسرع بيلكا من الباط نحر ملقتي ناوشتي عدذو اللي هزبنا أختر محلالف حتسر ناي فنان ناي تسفى ملقتي قتل محلالف ناي 3 سكند عدل كبكا بوخن ود يغني لي حرايش لما حاولنا فيديو كان عدم كم رادي واسن معفن عملنا لي حنت خولات تدي تي مثل لو تي تصبق هزبير تخنتي مع الحل نمشتو ግን ሁላትና ከም ደቅ ሰባት ከም ዜጋታት ከም ውልቀ ሰባት ታሪክ ድሓተና ንሕልና ንሓተና ጌርና ተሐልፍ ያ ኣብዛ እዋን እዚኣ ስንታይ ጌርካ ክባህሊ ገሊኡ ነቲ ገባተ ስርዓት ከጣብዕን ككالا نحلفه له ندق نقول له تاريخ يزخ حل في قال لي أبتا قوطي أبتا حق تزرب الله أوان دراتينا في حق تزارب له ورعيو معون ندق دورة تاريخ كحل في مالتي لازم التلوت خماتي يتحقق خماتي التي ما قدي نفاس ناي لوتي مول علم كم زرعنا يا مالتي ناي نديك تتراوان ويكان قبت دطعم ديكونسي نهزب دطعم زبن اندأتنا نقيد لنا لازم زي اخاب كونتها معبل لوطي معبل حقي ابزا ساعات زياسي انتاي غيري الكا تحلف لا دانبر انا سلدي غبركو كل تاريخو عين زباله وانا يكونن ግን ታሪክ ገዲፍካ መሕላፍ ነናትካ ሓላፍነት ነናትካ ግደ ስለደኾነ እዚ ተስፋ ደቁርጽ መልእክትታት ክላዝ ሃገር እዚኣ ወይ ከአፍሪካ ደኮም እዩ ደቂ ከይነሳ ማዕከ ሳሚዕና ገለመለ ዝብል መንፈስ ደቁርጽ ሓሳባት ግደፍ አብልካ ነናትካ ክትገብር ምብራጽ ሓደራ ድባሃሉ ካይኮነን ግን ሓደራ ክንዕወቲና አጀሁም አጀና يغني اللي يصلح رينا حلنا عيشت معنا نحن حلنا عيشت معنا
سلام كنيدة أنا ما نحنتي حد الندى يا أخل الناس موت والموت سلاقينا تلمي نايلوم عنتي مدب راديو إيواسي أبز تزازمولو أبقى تسالي مدبات ناس قابل الراغب سلام كمان ولاني تحياتي إلا عندنا سقا سوعاتي عيتبدل مدري سوعاتي نبلنا حد النتاي